ሰላም ሎም ዓልቲ ኸዓ መረቕ ብድንሽ ክንሰርሕ ኢና ኣብዚ ሽጉርትን ካሮትን ብሓንሳብ ቆላሊናዮ ማለት እዩ። ሽጉርትን ካሮትን ንእሽተይ ብዘይቲ ጌርና ብስል ምስ በለልና ሰለሪ ክንገብረሉ ኢና። ድሕሪ ሰለሪ ኸዓ ድንሽ ንኣሽቱ ድንሽ ኣሎ ቀሪፈ ዘዳለኽዎ ሓፂበ ኣብኡ ከሎ እትየዮ ማለት እዩ። ዓብይ ድንሽ እውን ክንገብር ንኽእል ኢና ዕብይ ኣቢልና ንቆርፆ። ብድሕሪኡ ፃዕዳ ሽጉርትን ጅንጅብልን ፍረሽ ገይረሉ በርበረ ፀሊም ዕርዲ ኸ ማለት እዩ። ጨው ከኣባ ኸላ ማይ ፍሉሕ ገይረ ን15-20 ደቂቕ ዝኸውን ኣብሲለዮ ምስ በሰለለይ ሮዝመሪን ጉዕን ገይረሉ ማለት እዩ። ብጣዕሚ እያ ጥዕምቲ ኮይና ከምዛ ትርእይዋ ፅብቕቲ ኸኣ ማለት እዩ። ተደሊና ኣብኡ ከሎ ተደሊና ኸዓ ብእንጀራ ጌርና ከምዚኣ ጌርና ንወስዳ ቤላ እያ ነዛ ቁሪ። Thanks for watching.